እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ሎሚ ኣብ መጽሓፍቲ ዘተኮረ ትሕዝቶ ክህልወና እዩ። መሪጽናዮ ዘለና ኩርናዕ ድማ ኣብ ኣካዳሚያዊ መጽሓፍቲ እዩ ክኸውን። ንሓደ ካብቶም ግዱሳትን ብተኸታታሊ ካብ መባእታ ጀሚሩ ክሳብ ማእከላይ ደረጃን ካልኣይ ደረጃን ዝተፈላለየ መጽሓፍቲ ዘሰናድእ ድማ ጋሻ ዓዲመ ኣለኹ። ሚሌንዮም፣ ዛራ፣ ካፒታል፣ ላዛ፣ ካልኦትን መጽሓፍቲ ዘሰናድእ እዩ። ብድምር ሸውዓተ መጽሓፍቲ ንተምሃሮ ዝድግፍ ዘሰናድአ መምህር ፍቕረ ነርኣዮ ዓዲመ ኣለኹ። መምህር ፍቕረ ካብ 2013 ኣትሒዙ ዝሰርሐ እዩ። ብዘይካዚ ድማ ልዕሊ 37 ዓመት ኣብ ምምህርና ዝርከብ መምህር እዩ። ምክትታልኩም ብምዕዳም ብቐጥታ ናብ መደበይ ክሰግር። መምህር፣ ኣዝየ የመስግነካ። ከምዚ ክጠቕሶ ዝጸናሕኩ፣ ምናልባት እዘን መጽሓፍቲ እውን ኣብዚ ኣዳሊናየን ኣለና። ንተምሃሮ ዝድግፍ፣ ነተሓሳስብኦም፣ ንንቕሓቶም፣ ንፈጠራውነቶም ዝድርኽ መጽሓፍታት ኢኻ ኣቕሪብካ። ካብ ሚሌንዮም ጀሚርካ ክሳብ ዘን ሲቲዘንሺፕ ዝብላ መጽሓፍትኻ ማለት እዩ። ስለዚ መጀመርያ እቲ ቀንዲ ሕቶ ክገብሮ ዝሓሰብኩ፣ ስለምንታይ ኢኻ ናይ ንተምሃሮ ዕላማ ዝገበረ ኣካዳሚያዊ መጽሓፍቲ ከተሰናድእ ተደሪኽካ? ሕራይ ተስፋለም፣ ብመጀመርያ ነዚ ቃለ መሕትት እዚ ንኸካይድ ንስርሐይ ኣመልኪትኩም ኣብ ስቱድዮኹም ዓዲምኩም ምስ ህዝቢ ክተላልዩኒ ምፍታንኩም ብልቢ የመስግን ማለት እዩ፣ ንዓኻን ንሚኒስትሪ ዜናን። ካብ መምህር እየ። መምህር ስለ ዝኾንኩ ናተይ ህይወት ምስ ተምሃራይ ዝተሓሓዝ እዩ። ስለዚ ኣብቲ ዘካይዶ ናይ ስራሕ ምምህርና ኣብ ተምሃሮ ዘተኮረ ነገራት የስተብህል እየ ማለት እዩ። ሕጂ ተምሃሮ ብየናይ መንገዲ ክሕገዙ ኣለዎም፣ እንታይ ጸገማት ኣለዎም ካብ ዝብል ካብቲ ናተይ ስራሕ ተበጊሰ ነዘን መጽሓፍቲ እዚአን ንተምሃሮ ክሕግዛ ኢለ ኣዳልየን ማለት እዩ። ከዳልወን ከለኹ ናብቲ ናቶም ካሪክለም ተመርኪሰ ካብቲ ቀሪቡ ዘሎ ካሪክለም ከዓ እስኪ ፍልይ ብዝበለ መልክዕ ከመይ ክሕገዙ ይኽእሉ፣ ከመይ ክእለዩ ይኽእሉ ተምሃሮ፣ እንታይ እንታይ እዩ እቲ ጸገማቶም ኢለ ዘዳለኽወን መጽሓፍ እየን ማለት እዩ። ስለዚ ሳፕሊመንታሪ ቡክስ እየን ኢልና ንሓልፈን ንኽእል ማለት እዩ። ደገፍቲ እየን ማለት እዩ። ጽቡቕ። እንታይ ኸ ብፍሉይ ዕላምአን? ንኣብነት በብሓደ እኳ ክንርእየን እንተኾንና፣ እተን ኣርእስተንን እተን ትሕዝቶንን ከመይ ተጠዓዕሞ፣ ስለምንታይን ብኸመይን ከ ትመርጾ እቲ ርእስቲ? ሸውዓተ መጽሓፍቲ እየን ዘለዋ ሎሚ ንዛረበለን ዘለና ማለት እዩ። እታ ቀዳመይቲ ሚሌኒየም እያ ትብል። ካብ መጀመርያ ሽማ ክንጅምር፣ ገለ ሰባት እንታይ ይብሉኻ፣ ሚሌኒየም ሲ ከምዚ ናይ ኮመን ተርም ናይ ትግርኛ ከም ዘይኮነ እዮም እንታይ ዝበሃል ዝገብሩኻ። ኣነ ግን ነዛ መጽሓፍ እዚኣ ሽም ክህባ ከለኹ ኣብቲ ዝጸሓፍኩላ እዋን 2013 ብሃገርና ደረጃ ድዩ ብዓለም ደረጃ ሽቶታት ሚሌኒየም ዝብል ሓደ እንታይ ዝበሃል ነይሩ። ስለዚ ኣነ ኸኣ ነዛ መጽሓፍ ካብተን ዝነበራ እዋን ከም ናተይ ሽቶ ኢለ ስለ ዝሓሰብኩዋ ሚሌኒየም ዝብል እዩ። ስለዚ ኣብ ትሕዝታ መጺና ኸኣ እዛ መጽሓፍ እዚኣ ኣብቲ ቀዳማይ ሕታማ ካብ ካልኣይ ስጋብ ሓሙሻይ ክፍሊ ናይ ስነ ፍልጠትን ማሕበራዊ ትምህርትን እያ ሒዛ ነይራ። እታ ካልኣይቲ ሕታም ግን ንቀዳማይ ክፍሊ ጎስዮም ስለ ዝሓለፍኩ ብታ ቀዳመይቲ ሕታም፣ ኣብታ ካልኣይቲ ሕታም ግን ነታ ቀዳመይቲ ናይ ቀዳማይ ክፍሊ ኣብኡ ኢንክሉድ ክገብራ ፈቲነ ማለት እዩ። ስለዚ እቲ ቀንዲ ትሕዝቶኣ ናይታ ሚሌኒየም ትብል መጽሓፍ ስነ ፍልጠትን ማሕበራዊ ትምህርትን እዩ። ከም ዝፍለጥ እቲ ማሕበራዊ ትምህርቲ ካብ ራብዓይን ሓሙሻይን ይጅምር። ስለዚ ንዕኡ ኣመልኪቱ ብሕቶን መልስን መልክዕ ተዳልዩ ኣሎ ማለት እዩ። ነታ ማሕበራዊ ትምህርቲ ትበሃል። ነታ ስነ ፍልጠት ከዓ ከምኡ። እንድሕር ርኢና እቲ ሓፈሻዊ ትምህርቲ ዝበሃል ናይ ዓድና እቲ ዝግባእ ኖት ኣብ መጽሓፍቲ ኣስፊርዎ ኣሎ። ኣስፊርዎ ስለ ዘሎ ንዕኡ ካልኣይ መጽሓፍ ኣየድልን እዩ። ሕጂ ኣብቲ መጽሓፍ ኣብቲ ካልእ ትሕዝቶ እንድሕር ርኢና ክውሰኹ ኣለዎ ዝበልኩዎ ኣነ ማለት እዩ። እቲ መጽሓፍ ብመልክዕ ሕቶ እንድሕር ደኣ ቀሪቡስ እቲ ተምሃራይ ማዕረ ክንደይ ይሕገዝ፣ ማዕረ ክንደይ ይፈልጥ፣ ክሕግዝ ዝደሊ ወላዲ ድዩ ካልእ ከዓ ከመይ ገይሩ ክሕግዝ ይኽእል ከም መወከሲ ኢለ ዘዳለኹ እዩ ማለት እዩ። ካብኡ ሓሊፉ እውን ነቶም ኣብቲ ዓውዲ ምምህርና ዘለዉ መምሃራን እውን ዓብዪ ሓጋዚ እዩ። ወናታትኩም ልዕሊ 30ን ገለን ዓመት ተመክሮ ንዕኦም እውን ኣዝዩ ሓጋዚ እዩ። ሓደ ልዕሊ ኩሉ ምስ ተምሃሮ ቀጻሊ ስለ ትራኸቡ ከዓ ትሽግሮም ትፈልጡ ኢኹም። እስከ ኣብዚ ናይ ስነ ፍልጠትን ማሕበራዊ ህይወትን እንታይ እቲ ቀንዲ ኣብ ተምሃሮ ዝረአ ድኻማት ወይ ድማ ሓገዝ ከድልዮም ዘገድድ ምኽንያት? ሕጂ ኣብዚ ናይ ስነ ፍልጠትን ማሕበራዊ ትምህርትን ትምህርቲ ተዳ መፂና ዝበዝሕ ናይቲ ተምሃራይ ፃዕሪ ኣብ ምንታይ ክኸውን ዘለዎ? ኣብ ንባብ እዩ። ከም ካልእ ዓይነት ትምህርቲ ኣይኮነን። ኣብ ቁፅሪን እንግሊሽን እንተ መፂና ተምሃራይ ዋላ ጊፍትድ ክኸውን ይኽእል እዩ፣ ማለት ተውህቦ ዘለዎ ክኸውን ይኽእል እዩ። ሕጂ ኣብዚ ግን ናይ ንባብ እንታይ ዝበሃል ዝሓትት እዩ። ናይ ንባብ ፍልጠት ፃዕሪ ምእካብ ዝሓትት እዩ። ስለዚ ከምኡ ስለ ዝኾነ ንሶም ነቲ ዝቐረብሎም ትምህርቲ ማዕረ ክንደይ ሒዞም ኣለዉ፣ ከም መገምገሚ ከዓ ማዕረ ክንደይ ከም ዝሓዝዎ ንምፍላጥ ከዓ እዚ መፅሓፍቲ እዚ ንወላዲ ድዩ ንመምህር ድዩ ንካልእ ከም መገምገሚ ኮይኑ ነቲ ተምሃራይ የገልግል ማለት እዩ። ናብታ መፅሓፍ ክሰግር ከለኻ ሲ እንታይ እዮም እቶም ኣውራባ ዘካየድካዮ ምርምር ወይ ድማ መፅናዕቲ ወይ ድማ ግብራዊ ተመክሮኻ እውን ምስኡ ስለ እተኣሳሰር? ሕጂ ኣነ ነዚ መፅሓፍቲ እዚ፣ ነዛ መፅሓፍ እዚኣ ሚሊኒየም ትብል ከዳልዋ ከለኹ መጀመርያ መምህር ስለ ዝኾንኩ ኣብቶም ተምሃሮ እንታይ ዓይነት ፀገም ኣሎ ናተይ ዝሪኦ ትዕዝብቲ ኣሎ። ካልእ እቶም መሳርሕተይ መምሃራን እውን ካልእ ካልእ ብዛዕባ ተምሃራይ ዘሎ ኣካይዳ ይገልፁ እዮም። ሕጂ ካብ ዝተበጊሰ እንታይ ክገብር ፈቲነ? ተምሃራይ ከም ዝበሃል ኣብ ሕቶታት እዚ መላመዲታት ሲ ይውሕዶ እዩ ዝብል ዘረባታት ኣሎ። ሕጂ ንዕኡ ንምፍዋስ ተምሃራይ እንድሕር ደኣ እዚ ዝውሕዶ ኮይኑ ስለምንታይ ኣነ ብከምዚ ዓይነት ሓገዝ ገይረ ንተምሃራይ ክሕግዝ ዘይፍትን ብዝብል እንታይ ዝበሃል ኣዳልዮ። ንመፅናዕቲ ዝምልከት ግን ንኩለን ነተን ብሃገርና ቀሪበን ዘለዋ መፅሓፍቲ ካልእን ብምፍታሽ ምስቲ ናቶም ዓቕምን ክእለትን ዝኸይድ ዝበልክዎ እንታይ ዝበሃል ሓሳባት ኣስፊረ ሰሪሐን ኣለኹ ማለት እዩ። ካብዘን መፅሓፍቲ ከም ዕላማ ወይ ከም ሽቶ ከምታ ርእስቲ ዝሃብካያ ማለት እዩ፣ እንታይ ክቐስሙ ትፅቢት ጌርካ ኣብ መሬት ዝተንከፈ ውፅኢት ከ ከመይ ረኺብካዮ? እዘን ክልተ መፅሓፍቲስ እንታይ መልሰ ግብሪ ረኺብካ ካብ እቶም ተምሃሮ ይኹኑ ካብ መምሃራንን ወለድን? እዘን መፅሓፍቲ እዚአን ኣብቲ ተሓቲመናሉ ዝወፃ ዝነበራ እዋን ኣዝየን ኣገደስቲ እየን ነይረን። ኣነ ስለ ዝፀሓፍክዎ እንዶ ይኮንኩስ ዝበዝሕ ሰብ ዝበኒ ዝነበረ ካብ ተምሃሮ፣ ካብ መምሃራን፣ ካብ ወለዲ ዝረኽቦ ዝነበርኩ ብቴሌፎን ድዩ ብደብዳቤ ድዩ ብካልእ ዝወሃበኒ ዝነበረ መልሲ ዕንጋለ ኣዝዩ ፅቡቕ እዩ። ስለዚ ኣዝየን ከም ዝሓገዛ ስቲል ስጋብ ሕጂ እውን ሓገዘን ከም ዘቋረፀ ዝሕበረኒ ዋላ ዝግለፀለይ። ስለዚ ኣድሚዐን ኢለ ዝግምግመን መፅሓፍቲ እየን ብሓቂ። ናብ ዛራ ክንሰግር፣ ስለምንታይ ዛራ ሓደ ካልኣይቲ በታ ቀዳመይቲ ዝገበርካያ ንቁፅሪ ኢኻ ተኪርካ። ተምሃሮ ኣብ ቁፅሪ ስለምንታይ እዮም ዝደኽሙ? መብዛሕትና ተምሃሮ ኣብ ዝነበርናሉ እዋን ሲ ቁፅሪ ከም ሓንቲ ዓባይ ግድል ዓይነት ትምህርቲ ጌርና ኢና ንወስዳ። ከምኡ ተግብራ ነገር ከዓ ንዓይ ከም ዝርድኣኒ ብዙሕ ናይ ቁፅሪ መላመዲታት ደይ ምስራሕ እዩ። ሕጂ መብዛሕትኡ ተምሃራይ ንቁፅሪ ከም ፍልይቲ ሳብጀክት ዓይነት ትምህርቲ ገይሩ ወስዳ። እቲ ቀንዲ ምክንያት ግን ከም ዝብሎ ዝፀናሕኩ እዩ። ሓደ ንቁፅሪ ከም ከባድ ዓይነት ትምህርቲ ገይሩ ይርዳእ። ካልኣይ ከምኡ ተረዲእዋ ከዓ ኣብ ክንዲ ንዓኣ ክፍትና ክሰርሓ ድፍትን ከዓ ሸለል ይብላ ማለት እዩ። ሕጂ እዚ ሓደ ንቁፅሪ ካብተን ካልእ ዓይነት ትምህርቲ ፍልይ ዘበለ ኣረኣእያ ኣብ ተምሃራይ ኣሕዲርላ ይብል። እንተዘይኮይኑ ቁፅሪ እንድሕር ደኣ ሰሪሕካሉ ልክዕ ከምቲ ካልእ ዓይነት ትምህርቲ ዋላ ሓንቲ ፀገም የብሉን። ፅቡቅ። ንምንታይ ከ ዛራ ኢልካ? እወ፣ ዛራ ዝብል ስም ስለምንታይ ሂብካያ ተልካኒ፣ ዛራ ዝብል ቃል ኣብ ትግርኛ ከም ሓደ ዝዛሪ ዝሓልፍ ነገር ጌርና ኢና ንወስዶ። ንፍልጠት እውን ከም ሓደ ምንጪ ናይ ዛራ ኢልና ንወስዶ። ስለዚ ዛራ ክብል ከለኹ ምንጪ ፍልጠት ንምባል ዝዓለመ ቃል ማለት እየ ዝጥቀመሉ። ነዚ ኣብተን ክልተ መጽሓፍቲ ዛራ ዝብል ሽም ሂበ ኣለኹ ማለት እየ። እወ፣ ጽቡቕ መምህር። ግን ንምንታይ ኢኻ ካልኣይ፣ ሳልሳይ፣ ራብዓይ፣ ሓምሻይ ኣብ ሓደ ትጥርንፎ? እወ፣ ሕጂ እቲ ተምሃራይ እንድሕር ርኢናዮ፣ ናይ ቁጽሪ ትምህርቲ እንድሕር ደኣ ደልዩ፣ ኣብ ሓደ እንድሕር ደኣ ሰፊሩሉ፣ ብሓንሳእ ነቲ ዝቐረበ ትምህርቲ እናተኸታተለ ክሓልፍ የኽእሎ ማለት እዩ። እንድሕር ደኣ በበይኑ ናይ ካልእ፣ ናይ ካልእ፣ ናይ ካልእ እንድሕር ሓዊስና ኣእቲናሉ ግን፣ ከምዚ ንዓይ ከም መምህርሲ እንታይ ዝበሃል ኣይገበረን፣ ሰሓቢ ኮይኑ ኣይሰምዓን። ስለዚ ብዓይነት ትምህርቲ፣ ሓንቲ ዓይነት ትምህርቲ ኣብ ሓንቲ መጽሓፍ እንተ ተጓዕዘትሲ ዝሓሸ እዩ ዝብል እምነት ስለ ዘለኒ ብኸምኡ እየ ኸኣ ኣዳልየ ማለት እዩ። እናተመልሰ እውን እቲ ኣቐዲሙ ዝፈለጦ ግን ክርስዖ ዝኽእል ነገራት እውን ክውከሶ ይኽእል እዩ። ኣነ ከም ሕቶ ግን እንታይ ይመጽእ፣ ተምሃራይ ትኾንካ ዝያዳ ህንጡይ ኢኻ። ሓደ ኣርእስቲ ብፍላይ እዚ ደጋፊ ጽሑፋት ተኾይኑ ሓደ ምስ ወዳእኻ ናብ ካልእ ትኸይድ፣ እቲ ብግቡእ ምዕባለ ወይ ድማ መስርሕ ወዲእካ ከይሓለፍካ ስለ ዘብል፣ ግን ከኣ ሕቶታት ስለ ዝኾነ እዚ የበራብር ይብል። ኣብዚ ቁጽሪ ምናልባት ኩሎም እንዳማዕበሉ እዮም ዝኸዱ። ካብቲ መጀመርያ ክሳብቲ መወዳእታ ንደቅና ክንብል ንሪኦ ሕቶታት ኣሎ። ሕጂ ኣብዚ ቅልል ብዝበለ መገዲ ንኽተቕርቦ ዝተኸተልካዮ ኣገባብ፣ እቲ ቀጻሊ ዝብድሆም ሕቶታት ኣብዚ እውን ረኽቦ እየ። ሕጂ ከመይ እዩ እቲ ናትካ ምስ ቁጽሪ ዝነበረካ ምትእስሳር? ንእግረ መገደይ ታሪኽ ኢኻ ከኣ ኣጽኒዕካ ነርካ ቀዳማይ ዲግሪ። እወ። እወ። ሕጂ ኣብቲ ላዕሊ ደረጃ ምስ በጻሕካ ኢኻ እቲ ናትካ እንታይ ዓውዲ ትፈሊ እምበር፣ ስጋብቲ 12 ክፍሊ ኢልና ንጽውዖ ደረጃ ትምህርትናሲ፣ ኩሉ ዓይነት ትምህርቲ እናተማሃርና ኢና። ሕጂ ንኣብነት ኣነ ታሪኽ ዳ የጽንዕ እምበር ኣብ ባዮሎጂ ዳርጋ ድመጣጠን እንታይ ዝበሃል ኣለኒ ክብል እኽእል። ምክንያቱ ተማሃራይ ኣብ ዝነበርኩሉ ኣብ ኩሉ ዓውደ ትምህርቲ ዳርጋ ደሓን ዝኾነ እንታይ ዝበሃል ይገብር ነይረ፣ ምክትታል ይከታተል ነይረ ማለት እዩ። ስለ ዝከታተል ነበርኩ ንዓይ ስጋብ እዚ ዘሎ ደረጃ ትብሎ ዘለኻ ኩሉ ዓይነት ትምህርቲ ማዕረ እዩ ዝበጽሓኒ ክብለካ እኽእል። ሕጂ ኣብቲ ዳልዋ ናይ ቁጽሪ መጽሓፍ ግን እንድሕር ርኢና ከም መምህር እንታይ ንብል፣ ሓደ ፈተና ክወጽእ እንከሎሲ እቲ መጀመርያ ዝወጽእ ሕቶታት እንታይ ክኸውን ኣለዎ? ቅልል ዝበለ ክኸውን ኣለዎ። ማለትሲ ልክዕ ንሓደ ነገር ከም ክትፍተኖ ከለኻ፣ ክትሓልፎ ከለኻ ካብ ፈኲስ ናብ ከቢድ ኢኻ ትሓልፍ። ስለዚ እቲ መጽሓፍ ከኣ ብደረጅኡ ማለት እዩ። መጀመርያ ክመጹ ዘለዎም ሕቶታት ኣየናይ እዮም? ኣየናይ ፍልጠት ምስ ሓዘ እዩ ሓደ ተምሃራይ ናብቲ ካልኣይ ደረጃ ፍልጠት ዝሓልፍ፣ ናብቲ ሳልሳይ ደረጃ ዝሓልፍ ኢልካ ነቶም እንታይ ዝበሃሉ ኣርእስታት ክትፈልዮም ኣለካ ማለት እዩ። እንተዘይፈሊኻዮም እቲ ከቢድ ብቕድሚት ተራ ኣምጺኻ፣ ፈኲስ እንድሕር ደኣ ኣምጺኻ፣ እዚ እንታይ ዝበሃል ከምጻልካ፣ ዕንወት ከምጻልካ ይኽእል እዩ። ስለዚ ብኸምዚ ኣገባብ እዩ እቲ ተዳልዩ ዘሎ እቲ መጽሓፍ። ስለዚ ከምዚታት ትመስል። ሕራይ። ኣብ ቋንቋ እንግሊዝ መብዛሕትኡ ግዜ እንታይ እዩ ዝብል፣ ኣብ መሸምዳድ ስለ ዘተኩር፣ እቲ ምብሃል ስለ ዘይብሉ፣ እቲ ቀጻሊ ምጽሓፍ እውን ስለ ዘየለ እዩ እቲ ከምቲ ዝድለ ቅድም ክኸይድ ዘይክእል ዝነበረ፣ ኣሳታፊ ብዘይምንባሩ ዝብል ኣሎ። ኣብ ግራመር ንፉዓት ክንሶም ኣብ ምዝራብ ዝሽገሩ ብዙሓት ምዃኖም፣ ኣብ ምጽሓፍ ዝሽገሩ ሓያሎ ምዃኖምሲ ይግለጽ እዩ እሞ፣ እስከ ኣብታ ካልኣይቲ መጽሓፍካ ናይ እንግሊዘኛ እያ፣ ካብ ካልኣይ ክሳብ ሓምሻይ ክፍሊ ኢኻ ኣዳሊኻያ ዘለኻ እሞ፣ ቅድም ኣብ ተምሃሮና ዝረአ ናይ ቋንቋ እንግሊዝ ከመይ ትከታተሎ ነርካ ኣብ ዝነውሐ ዓመታት፣ ድሕሪኡ ነዛ መጽሓፍ ድርኺት ዝፈጠረልካን እቲ ኣብ ውሽጡ ዘካየድካዮ ጻዕሪ እንታይ ይመስል? እወ፣ ልክዕ ከምቲ ካልእ ዓይነት ትምህርቲ፣ ቋንቋ እንግሊዝ ከኣ ተምሃሮና ካብቶም ዝመሃርዋ ዓይነት ትምህርቲ እያ። ሕጂ ከምኡ ኮይና ግን ዝበዝሕ ተምሃራይ ብሕልፊ ኣብ ከተማ ዘሎ እኳ ዝሓሸ ኣፍልጦ ኣለዎ ክብል ይኽእል። ምክንያቱ ምስ ዘሎ ሕጂ ናይ ሚድያ ናይ ካልእ ናይ ካልእ ናይ ቋንቋ እንግሊዝ ዝሕግዝ እንታይ ዝበሃል ናይ ምርካብ ዕድሉ ሰፊሕ እዩ። ኣብቲ ካልእ ቦታ ርሕቕ ዝበለ ቦታ ዘሎ ተምሃራይና ግን ከምኡ ዓይነት እንታይ ዝበሃል የብሉን፣ ዕድላት የብሉን። ሕጂ ብተዛማዲ ክትሪኦ ከለኻ እቲ ፕራክቲስ ወይ ከዓ ልምምድ ዘይምግባር እዩ እቲ ንዓና ዝሃስየና። ከምኡ ስለ ዝኾነ ከዓ ኣብታ ናይ ቋንቋ ትምህርቲ ተሪእና ኣብ ሓደ ክላስ ኣቲኻ ፍሉያት ተምሃሮ ትርኢ፣ የዕርዮም ዝወፁ ዝዓበዩ፣ ገለ ከዓ ደሓን ዝኾነ ትርኢ። ሕጂ እዚ እቲ ቀንዲ ከምቲ ክትብሎ ዝፀናሕካ እቲ ምክንያት እንታይ እዩ? ልምምድ ዘይምግባር እዩ። ቋንቋ ሲ ከምዚ ናይ ዕዳጋ እንታይ ዝበሃል እዩ ክትብል ትኽእል። ሓደ ሰብ ሲ ዋላ ኣይመሃር ኣብቲ ቋንቋ እቲ ዝዛረብ ሕብረተሰብ እንድሕር ኣትዩ ሲ እንድሕር ድሌት ሃልይዎስ ብሓፂር እዋን እዩ ክሽፍኖ ዝኽእል። ብዙሕ ናይ መፅናዕትን ሪሰርችን ጌርካ ትእክቦ እንታይ ዝበሃል ኣይኮነን። እንታይ ደኣ እቲ ድሌት ጥራሕ እዩ፣ እቲ ምልምማድ ጥራሕ እዩ ዝደሊ። ስለዚ ከምዚታት ዓይነት ፀገማት ኣብ ተምሃሮ ይረአ እንድዩ። ንዕኡ ንምፍዋስ ንምሕጋዝ ተባሂሉ እዩ ከዓ እዚ እዚኣ መፅሓፍ። መፅሓፍ እዚኣ ተዳልያ ማለት እዩ። ኣገባብ ኣፀሓሕፋኻ ከመይ እዩ? ከመይ ጌርካ ኢኻ ተዳልዎ? ከመይ ጌርካ ኢኻ ከምቲ ዝገለፅካዮ ልክዕ እቲ ዝርዝር ሓሳባት ኣሎ ኣብቲ መፅሓፍቲ፣ ካብኡ ኢኻ ናብ ሕቶ ትቕይሮ። ግን ከመይ ጌርካ ተዳሉ? እቲ ትሓልፎ መስርሓት እንታይ ይመስል? ሕጂ ንሓንቲ መፅሓፍ ከዳልዋ ከለኹ ትምህርታዊ ከዓ ስለ ዝኾነ ምስቲ ዘሎ ናይ ካሪክለም ትሕዝቶ ክሳነ ኣለዎ። ሕጂ ኣነ ከም መወከሲ ነቲ ኣብቲ ናይ ሃገርና ዘሎ ሰፊር ዘሎ ሓፈሻዊ ትምህርቲ እውከስ ማለት እዩ። ሕጂ ካብኡ ግን ንዕኡ ዝመስል መረሳ ብዘለዎ መንገዲ ከመይ ገይረ ንዕኡ እድግፍ ኢለ ይሓስብ ማለት እዩ። ካብ ዝተበጊሰ ከዓ ዝተፈላለዩ ንዕኡ ዝመስሉ ሓሳባት ዝሓዙ መፅሓፍቲ ድዮም መወከሲታት ነገራት እንታይ ዝበሃል ብምግባር እቲ ዘሎ ሓሳባት ጠርኒፈ መጀመርያ ከም ሓሳብ የስፍር፣ ሪቫይዝ ዝገብሮ ማለት መፅሓፍ እንታይ እዩ ከም ዝበሃል ሽንፍላ እዩ። ብዙሕ እንታይ ዝበሃል እዩ ማለት ወዲአ ኢልካ ብሓደ ለይቲ ዝውዳእ ኣይኮነን። ማለት ደጋጊምካ ኢኻ እንታይ ዝበሃል ትገብር። ከምኡ ጌርካ እውን ኣይሓልፈካን ማለት ኣይኮነን። ሕጂ ክዳሎ ከሎ እቲ መፅሓፍ መጀመርያ ከም ዝበልኩ ከዓ ኣየናይ ኣርእስቲ እዩ ነዛ ሓሲብያ ዘለኹ ዕላማ ድሃርመለይ ኢለ ኣርእስቲ ኣየናይ ምዃኑ ውስን ማለት እዩ። ካብኡ ሓሊፈ ነቲ ኣርእስቲ ዝምልከት ዝሓዙ ሓሳባት እንታይ ዝበሃል ብምግባር ንዕኦም ኣኪበ እንታይ ዝበሃል ግጥ ማለት እዩ ይፅሕፍ፣ ይደጋግሞ፣ ይሪኦ፣ ኣየናይ እንታይ ጎዲልዎ ኣሎ እንታይ ክውሰኾ ኣለዎ እንዳበልኩ ከዓ ግዜ ሂበ እንታይ ዝበሃል ይገብር። ኣብ መጨረሽታ ወዲአ ኣብ ዝበልኩዋ ነቲ ዝምልከቶም ና ክፍሊ ካሪክለም እሶም ከዓ ሪእዎ እዮም። ስለዚ ሓደ መፅሓፍ ሓደ ስለ ዝፀሓፈ ጥራሕ ኣይኮነን ዝሓልፍ። እሶም እውን ቨሪፋይ ይገብሩ እዮም ማለት እዩ። ሕጂ ምስ ከምኡታት ብቕዕቲ እያ ተባሂሉ ከዓ ምስ ሓለፈት እታ ሕትመት ትኸይድ ማለት እዩ። ፅቡቕ። ናብ ካፒታል እስከ ክንሰግር። እዘን ድሒረ ድሓዝኮን መፅሓፍትኻ ምናልባት ኣርእስተን ፍልይ ዝበለ እዩ። ካፒታል ክበሃል ከሎ ሲ ርእይ ምስ ኣበልካ እንታይ እዩ ኢኻ ትብል፣ ድሓር ኣብቲ ምስ ተሰርዓካ ኢኻ ትብል። ኣብ ማህደረ ቃላት ዘተኮረ ምዃኑ ምስ ረኣኻ ንምንታይ ደኣ ካፒታል ኢልዋ ትብል። እስከ ንምንታይ ኢልካያ? እወ፣ እዛ መፅሓፍ እዚኣ ኸዓ ፍልይ ዝበለ ሽም ኣለዋ። ካፒታል ናይ ቋንቋ እንግሊዝ ቃል እዩ። ካፒታል እንተ ደኣ ኢልና ሲ ኩልና ከም ንፈልጦስ እንታይ እዩ? እኩብ ሃብቲ ማለት እዩ። እወ፣ ሃብቲ። ሕጂ ናይ ተምሃራይ ሃብቲ እንታይ እዩ? ፍልጠት እዩ። ሓደ ተምሃራይ ሲ ሃብታም ኢልና ክንገልጾ እንተ ደኣ ኮይናስ ብንዋይ ብካልእ ካልእ ኣይኮናን፣ በቲ ዘለዎ ብቕዓት ናይ ትምህርቲ እዩ። ሕጂ እዛ መፅሓፍ እዚኣ ካብ ቀዳማይ ክፍሊ ስጋብ ሻሙናይ ክፍሊ እያ ቃላት ናይ እንግሊዝ ሒዛ ዘላ። ሕጂ ከዳልዋ ከለኹ እንታይ እየ ሓሲበ፣ እዚኣ ከም ንእሽተይ መዝገበ ቃላት ናይ እንግሊዝ ካብ ቀዳማይ ክፍሊ ስጋብ ሻሙናይ ክፍሊ ተምሃሮ ዝሓዘት ኢለ ስኩል ቮካብላሪ እያ ትብል። እንታይ ትበሃል። ሕጂ እንድሕር ኢና ሓደ ተምሃራይ ካብ ቀዳማይ ስጋብ ሻሙናይ ክፍሊ ዝተምሃረን ቃላት ኣብዛ መፅሓፍ እዚኣ ኣለዋ። ሕጂ ክሰፍራ ከለዋ እዚ ክፋላት ሰዋስው ዝበሃል ኣለና ምሽ? ሓደ ቃል እንታይ እዩ? ቅጽል ድዩ፣ ስም ድዩ፣ ግሲ ድዩ፣ ገለ ኣብኡ ሰፊሩ ኣሎ። ሕጂ ንእንግሊሽ ጥራሕ ከኣ ኣይኮነን እቲ ኣብኡ ሰፊሩ ዘሎ ቃላት። እንታይ እዩ? ዋላ ናይ ሶሻል ስታዲስ ኢልና ንጽውዖ ማሕበራዊ ቃላት ኣብ ጁኒየር ዘለኹ ሳይንስ ኢልና ንጽውዖ ሳብጀክት ኣሎ። ቁጽሪ ማትስ ኣለና ሓቀይ። ኣብ እንግሊሽ ባዕሉ ኣለና። ሕጂ ተምሃራይ ካብ ዓቢ ዲክሽነሪ ወይ ከዓ መዝገበ ቃላት ናይ እንግሊዝ ሒዙ ቀዳማይ ክፍሊ ኮይኑ ካልኣይ ክፍሊ ኮይኑ ስጋብ ዘሎ ስጋብ ጁኒየር ናብኡ ካብ ክንዲ ዝኸይድ ቃላት ኣብ ክንዲ ምድላይ ግዜ ዘጥፍኦ ኣብዛ ምጥንቲ ዝኾነት መጽሓፍ ነተን ንሱ ዝመሃረን ቃላት ሰፊረን ክውከስ እንድሕር ደልዩ ከም መዝገበ ቃላት ክጥቀመላ ተባሂሉ እዩ ተዳልያ ማለት እዩ። ጽቡቕ። ኣብ ነዚ ኸ ምስ መወከሲ ማለት እዩ እንታይ እንታይ ትጥቀም ጀካቲ ናይ መምሃሪ መጽሓፍቲ? እዋ፣ ሕጂ ኣብቲ መምሃሪ መጽሓፍቲ እቲ ቃላት ጥራሕ እዩ ዘሎ። እቲ ትርጉም የለን። ሕጂ ነዚ ትርጉም እዚ እንድሕር ደኣ ክረኽቦ ኮይነ ኣነ ብዝፈልጦ ቅድሚ ሕጂ ዝነበረ ሓሳብ የስፍር። ካልእ ኸኣ ናይ እንግሊዝኛ ዲክሽነሪ ወይ ከዓ መዝገበ ቃላት ኣለና። ካልእ ካልእ ኣለና መወከሲ። ካብኡ ኸኣ ተወኪሰ ነቲ ዘሎ ትርጉም ናይቲ ቃላት እንታይ ዝበሃል ገብር እየ ማለት እዩ። ጽቡቕ። እዛ ላዛ እውን ከምኡ እያ፣ ብሰዋስው ዘተኮረት እያ። እዚኣ ምናልባት ሕጂ ንመባእታን ካልኣይ ደረጃን ኢልካ ኢኻ ኣዳሊኻያ። በዚ ድሕሪት እውን እቶም ኣማዕዳ ኣለውና። እስከ ካብ ርእስታ ንጀምር። ስለምንታይ እዩ ላዛ? እወ፣ ከምዚ ክብሎ ዝጸናሕና፣ እተን ኣስማት ናይተን መጽሓፍቲ ከምዚ ገለ ምስአን ዝተሓሓዝ ትርጉም ክህልወን ኣለዎ ኢለ እየ ዝኣምን። ከምኡ ስለ ዝኾነ ኸኣ ነናተን መግለጺ ክህብ ጸኒሐ ኣለኹ። ኣብዛ ላዛ ትብል መጽሓፍ ናይ ቋንቋ ሰዋስው ትግርኛ እንድሕር ደኣ መጺና፣ ላዛ ዝብል ቃል ኣብ ቋንቋ ትግርኛ ብጣዕሚ ይገልጽ እዩ። ብሓደ ወገን ንኣብነት ንሓደ ነገር ምስ ጠዓምካዮ፣ ምስ ሰተኻዮ ድዩ ምስ በላዕካዮ፣ ከምዚ መሪር እዩ፣ ሽኮራዊ እዩ፣ ገለ ኢልና ንዛረብ ኢና። እዚ ሓደ ትርጉም ናይቲ ቃል እዩ። ካልእ እውን ኣብ ቋንቋ መጺና ንዛረቦ ላህጃ ላዛ ኢልና እውን ንገልጾ ኢና። ስለዚ ቋንቋ ትግርኛ ኸኣ ስለ ዝሓዘት፣ ብዛዕባ ቋንቋ ኸኣ ስለ ትዛረብ፣ ላዛ ዝብል ምስቲ ቃል ናይቲ መጽሓፍ ትሕዝቶ ይኸይድ ብዝብል እምነት ላዛ ኢለ ሰምየ ኣለኹ ማለት እዩ። እወ፣ ሕራይ። ቀንዲ ምኽንያት ናይዛ መጽሓፍ ከ እንታይ እዩ? ቀንዲ መጽሓፍካ ከምዚ ሲ፣ ሕጂ መብዛሕትኡ ግዜ እንታይ በሃል ዝገብሮ ኢኻ፣ ምስቲ ትምህርቲ ደጋፊ እዩ፣ ግን ንምንታይ ዕላማ ብኸምዚ መገዲ ይዳሎ? እወ፣ ሕጂ ኣብ ናትና ትምህርቲ ተራዲና ቋንቋ ትግርኛ ካብቲ ዝወሃብ ትምህርቲ ሓደ እዩ። ስለዚ ቋንቋና እዩ ኸዓ ትግርኛ። ግን እንድሕር ኢና ኣብ ኣዘራርባና ስሩዕ ዝኾነ ቋንቋ ዳርጋ ዘይንዛረብ ሰባት ኣለና። እቲ ጸገም ነቲ ናይ ትግርኛ ዘሎ ኣበሃህላታት ብግቡእ ካብ ዝሓለፈ እንታይ ዝበሃል ከም ስሩዕ ክንመሃሮ ይጸናሕና። ከምኡ ስለ ዝኾነ ሕጂ ኣብ ቋንቋ ትግርኛ ዘለና ዋላ መምሃራን ኮይንና ዘለና ኣፍልጦስ ተወኪስና ደኣ ኢና ንምህር እምበር፣ ከምዚ ኣለካ ምሽ ጸኒሕና ተማሂርናዮ ነቲ ሓሳብ ሒዝናዮ ጸኒሕና ምሳና ዓብዩ ኣይኮንናን። ስለዚ ንዕኡ ንምእራም ተባሂላ እዛ መጽሓፍ እዚኣ ኣዳልያ ማለት እዩ። ከዳልዋ ከለኹ ከምዚ ብደረጃ ትምህርቲ ክፈልያ ኣይከኣልኩን። ንኣብነትሲ ስም እንድሕር ኢልና ስም ዝብል ቃል ኣብቲ ሰዋሳዊ ትርጉም ንኹሉ ካብ ቀዳማይ ክፍሊ ስጋብቲ ዝለዓለ ደረጃ ዘሎ ሰብ እዩ ዝምልከቶ ብሓባር ማለት እዩ። ንክስቶ ንክስቶ ኢልካስ እንታይ ዝበሃል ደረጃታት ኣውፂኻስ ተዳልዎ መፅሓፍ ኮይና ኣይተረኣየትንን። ከምኡ ስለ ዝኾነ ብዘይ ምፍልላይ እንታይ ደረጃ እንታይ ዝበሃል ንኩሉ ዝሓቆፈ መፅሓፍ ቋንቋ ሰዋስው ጥራሕ ብዝብል ንትግርኛ ሰዋሳዊ ትሕዝቶ ንምግላፅ ዝኣተወት መፅሓፍ እያ ማለት እዩ። ሕራይ፣ እዛ Citizenship Education for Junior School እያ ትብል፣ እዛ ንሻድሻይን ሻብዓይን ክፍሊ ዘዳለኻያ ማለት እዩ። እዚኣ እውን ባዕልኻ ተማሂርካ፣ ገዛእ ርእስኻ ሓቲትካ፣ ባዕልኻ ትእርማ ወይ ድማ ነብስኻ ትግምግመላ ጌርካ ኢኻ ጽሒፍካያ፣ ብዙሕ ርእየላ ነይረ። እዚኣ እውን ተመሳሳሊ ዕላማ ክህልዋ ይኽእል ይኸውን እዩ፣ ግን እንታይ እዩ ትፈልያ ካብተን ካልኦት? እዚኣ ናይ ጁኒየር መጽሓፍ እንድያ። እዚ ትምህርታዊ ዜግነት ኢልና ንጽውዖ ብቋንቋ ትግርኛ ዝሓዘት እያ። ሕጂ ናይ ሻድሻይ፣ ሻውዓይ፣ ሻሙናይ ትሕዝቶታት ሒዛ ኣላ። ነዛ መጽሓፍ እዚኣ ከዳልዋ ከለኹ ቀንዲ መበገሲ ዝኾነኒ እንታይ እዩ? ክፍሊ ትምህርቲ ናቶም ዕላማ ኣለዎም። ነዛ መጽሓፍ እዚኣ ከዳልዉ ከለዉ ፍልይ ዝበለ ኣገባብ ኣዳልዋ ገይሮም ኣዳልዮማ። ማለት ከምዚ ተማሃራይን መምህርን ባዕሎም ዝገብርዎ ምውዳእ ምብህሃል እዮም ዝመሃሩላ። እቲ መጽሓፍቲ ናይ እዚኣሲ ከምዚ ሰፊሕ መግለጺ የብሉን። ዲቴል ዝኾነ ዝርዝራት የብሉን። ሕጂ ብዛዕባ ሓደ ነገር እንድሕር ደኣ ክገልጽ ኮይኑስ ብሕቶ መልክዕ እዩ ኣብቲ መጽሓፍ ዳርጋ ዝበዝሕ ሰፊሩ ኣሎ። ንኣብነት ብዛዕባ መንግስቲ ዝብል ትርጉም ድዩ ገለ ክገልጽ እንድሕር ኮይኑስ መንግስቲ እንታይ ኢሉ እዩ ጥራሕ ሓቶም እሞ እቲ መምህርን እቲ ተማሃራይን ብዝገብርዎ ምብህሃል ነታ ሓሳባት የስፍሕዋ ማለት እዩ። ሕጂ እዚ ብክፍሊ ትምህርቲ ብናቶም ዕላማ ዝተዳለወ ኣካይዳ ኣዳልዋን መጽሓፍ እዩ። ኣነ ኸኣ እስኪ ምናልባት ካልእ መለሳ ዘሎ መጽሓፍ ከዳሉ ክፍትን እየ ኢለ ነቲ ኣብኡ ዘሎ ሓሳባት ብሕቶ ኣስፊሐ መልሲ ኸኣ ብዝርዝራዊ ብምቕራብ ነታ መጽሓፍ ከም መለሳ ዘለዋ መጽሓፍ ኮይና ንክትቀርብ ኣዳልያ ኣለኹ ማለት እዩ። ጽቡቕ። መምህር፣ ናብ ድሕሪት ክመልሰካ፣ ምናልባት ኣብዚ ፈጠራዊ ጽሑፍ እውን ትግደስ ኢኻ ነይርካ፣ ዝተፈላለየ ድርሰታት እውን ተንብል ነይርካ። ስለምንታይ ኢኻ ናብ ኣካዳማዊ ትምህርቲ ኣተኪርካ ነቲ ፈጠራዊ ድርሰት ወንዚፍካ ወይ ድማ ንሕትመት ከየበገስካ? እወ፣ ንዓይ ከም ዝመስለኒ እቲ ስርሐይ ይመስለኒ ወጢጥኒ። እቲ ድውዕሎ ምስቶም ተምሃሮ እሱታት ምናልባት እሱ ጸቕጢ ፈጢሩለይ ናብኡ ዛዝየ እየ ድብል። ካልእ ማለት ዝጸሓፍኮም ጽሑፋት ኣለዉ፣ ግን ከም ጽሑፋት ንሕትመት ኣየምጻኽዎምን። ከምጽኦም ግን ሓደ መዓልቲ ምዃነይ ተስፋ እገብር። ተዘይኮይኑ ግን ምስ ተምሃራይ ስለ ዝውዕል ብዛዕባ ተምሃራይ ዝበዝሕ እዋን ክሓስብ ዝጽዕር። ከምኡ ስለ ዝኾነ እዩ ከይከውን ከዓ ናብቲ ኣካዳሚያዊ ትሕዝቶ ዘለዎ መጽሓፍቲ ጥራሕ ክዘዙ ገይርኒ እምበር ኣብ መጻኢ መደብ ኣለኒ። ገለ ገለ ዝጸሓፍክወን ኣለዋ። ኣሕቲመ ከምዚ ናይ ኣካዳሚ ዝዛረቦ ዘለኹ፣ ዝገልጾ ዘለኹ ብዛዕባኡ እውን ክገልጽ ተስፋ እገብር። ጽቡቕ። መምህር ኢኻ፣ ወዲ መምህር እውን ኢኻ። እዋ። ራይ፣ መምህርና ኣብ ህይወት፣ ኣብ ሃገር፣ ኣብ ምህናጽ ሕብረተሰብ ዘለዎ ግደ ርዱእ እዩ። ግን ብኸመይ ኣገባብ እዩ ዝያዳ ክኹስኮስን ክምዕብልን ዝግብኦ? እወ፣ እንታይ እዩ ዝበሃል? ምምህርናሲ ቅዱስ ስራሕ እዩ ዝበሃል። እቲ ዝዓበየ ነገር ዳርጋ ኣብ ዓለም ተበልካዮሲ ካብ ሰብ ምህናጽ ዝዓቢ ነገር የለን። መምህር እንታይ እዩ ዝገብር? ሰብ እዩ ዝሃንጽ ወይ ከዓ ሕብረተሰብ እዩ ዝሃንጽ። ሕጂ ምምህርና ዓቢ ስራሕ እዩ፣ ዓቢ ሞያ እዩ። ከምኡ ስለ ዝኾነ እቶም ኣብኡ ንኣቱ መምሃራን ከዓ ዓቢ ሓላፍነት ኣለና። ማለትሲ ናይ ዝኾነ ምዕባለሲ ናይ መምህር ዘበርከቶ ኣስተዋፅኦ ኢለ እየ ዝኣምን። ሕጂ ካብዚ ተበጊሰ እንታይ ይብል፣ ተምሃሮና መጀመርያ ክኽተልዎ ዘለዎም ሞዴል ወይ ከዓ ኣርኣያ ምዃን ንመምህር ክኸውን ኣለዎ እየ ዝብል። ሓደ ተምሃራይ ክመሃር ከሎሲ መጀመርያ መምህር ክኸውን ኣለኒ ኢሉ ክብገስ ኣለዎ። እንድሕር ደኣ መምህር ክኸውን ኣለኒ ኢሉ እንድሕር ደኣ ተበጊሱ፣ ንዝደለዮ ካልእ ዓይነት ደረጃ ትምህርቲ እውን ክበጽሕ ይኽእል እዩ ማለት እዩ። ሕጂ እንታይ ጸገም ኣሎ? ኣብ ተምሃሮ ድዩ ኣብ ካልእ ገለ፣ ምናልባት ነቲ መምህር ዝግባእ ሪስፔክት እንድሕር ዘይትህቦ ኮንካ፣ ክብሪ ዘይትህቦ እንድሕር ደኣ ኮንካ፣ እቲ ንስኻ ትምህሮ ዘለኻ ኸኣ ክጽሎ ይኽእል እዩ በቲ ናይ ካልእ ካልእ። ሕጂ ኩሉ ግዜ ኩልና ከም ሕብረተሰብ እንታይ ክንገብር ኣለና? ሓደ መምህር በቲ ናቱ ሞያ ክኸብር ኣለዎ። እንድሕር ደኣ ንዕኡ ኣኽቢርናዮ ከዓ ኩልና ንዕኡ ክንመስል ክንፍትን ኢና። ንዕኡ ክንመስል ክንፍትን እንተ ደኣ ኮይና ከዓ ልዕሊ እቲ መምህር እንታይ ክንከውን ኢና? ወፂና እውን ኣብ ካልእ እንታይ ይበሃል? ሕጂ ገሊኦም እንታይ ይብሉ? ኣነሲ መምህር እየ እሞ ነዚ ስራሕ እዚ ክሰርሕ ከለኹ ሲ ንዓይ ሓሊፉ ካልእ መምህር ዝኸውን ሰብ እየ ከፍሪ ዝደሊ እዮም ዝብሉ። እዞም ናይ ብሓቂ መምሃራን ኢልና ንፅውዖም ማለት እዩ። ስለዚ ከምዚ ዓይነት ኣጠማምታ ኣለኒ ኣብ ስራሕ መምህርና። ስለዚ ፅቡቕ። ኣብ ኣገባብ ከዓ እዚ ምናልባት ሕጂ ተዳልዩ ኣሎ፣ ግን ከመይ ገይሩ ክጥቀመሉ ኣለዎ ትብል? መምሃራን ንባዕሎም ከመይ ይጥቀሙሉ? ስድራ እቶም ተምሃሮ ከመይ ክጥቀሙሉ ኣለዉ? ንእግረ መገድና ተገለፅናዮ ፅቡቕ እዩ። እወ። ሕጂ እዘን መፅሓፍቲ እዚኣተን ከምዚ ክብለካ ዝፀናሕኩ ዝረኸብክዎ መልሲ ኣንጋለ ካብ ወለዲ፣ ካብ ተምሃሮ፣ ካብ መምሃራን ኣዝዩ ልዑል እዩ። ከምኡ ስለ ዝኾነ ኣይኮነ ኣይተርፍን እዩ። ዳርጋ ክውስኸሉ ካልእ ካልእ ኢለ ዝሓስብ ማለት እዩ። ሕጂ ኣብ ኣጠቓቕማ እንድሕር ደኣ መፂና እዘን መፅሓፍቲ እዚኣተን ከም ናይ መላመዲ መፅሓፍቲ እየን። መላመዲ ጥራሕ ደይኮነ ኣብተን ዛራ ዝብል ኣብተን ካልኦት እውን ኖት እውን ኣለወን። ኖት እውን ኣለወን። ኖት ኣለወን። ሕጂ እቲ ተምሃራይ ግን ነዚ ዘሎ ትሕዝቶ እንድሕር ደኣ ክከታተሎ ኮይኑ መጀመርያ ብደረጃታት ክኸዶ ኣለዎ። ከምቲ ዓንቶ ዝበልናዮ እዚ መፅሓፍ እዚ ክዳሎ ከሎ ካብ ቀሊል ናብ ምንታይ ናብ ማእከላይ፣ ካብ ማእከላይ ናብ ከቢድ እንዳበለ እዩ ዝኸይድ ደረጃ ትሕዝቶ ማለት እዩ። ሕጂ እቲ ተምሃራይ በታ ደረጃ እታ መፅሓፍ ሰፊራ ዘላ ብኣ ክሓልፍ ኣለዎ። መምህር እውን እንድሕር ደኣ ንተምሃሮ ክሕግዝ ኮይኑ ብከምዚ ዓይነት ክጓዓዝ ኣለዎ። ወላዲ እውን ከምኡ። ኣብቲ መላመዲ ክሰርሕ ከሎ ሓደ ተምሃራይ ግን ንዝረኸባ ሓንቲ ሕቶ ተመሊሱ ኣብታ መመሳኸሪት ዘላ መልሲ ናብኣ ክኸይድ የብሉን። ሓደ መላመዲ መጀመርያ ክውድእ ኣለዎ። ሕጂ ከምኡ ዓይነት ተምሃራይ ህንጡይነት ስለ ዘለዎ ተምሃራይ ሓንቲ ስራሕ እዩ ናብቲ ሓንቲ መልሳ ክደሊ ስለ ዝደሊ ኣነ ኣብዚ መፅሓፍ እንታይ ገይረ ኣለኹ ሕጂ ኩሉ እቲ መልስታት ኣብ ድሕሪት ገይረ ኣለኹ። እቲ ሕቶን እቲ መልስን ኣብ ዘይራኸበሉ ገይረ ኣስፊረ ኣለኹ። ከም ተመክሮ ሕጂ ተምሃራይ እንታይ ዝገብር ንሓንቲ ሕቶ ንዓ ስራሕ ኣቢሉስ እንታይ መልሳ ኢሉ ንዓ ከመሳኽር ዝኸይድ። ሕጂ ኣብ ክንዲ ከምኡ ዝገብር እቲ መልስታት ኣርሕቕ ኣቢልካ እንድሕር ኣብቲ ድሕሪት ፔጅ ዘለዎ እንድሕር ገፃት ኣስፊርካዮ ቁሩብ እንታይ ይበሃል። ስለዚ ከምዚ ዓይነት ኣገባብ ክጥቀም ብእግረ መንገዲ ይመክር ማለት እዩ። ዋላ እቶም ንዕኡ ዝሕግዙ እውን ከምኡ ዓይነት ኣገባብ ኣመሃራ እንተተኸተሉ ዝሓሸ እዩ። መምህር ንስኻ ከም በዓል መምህር ሃኒባል፣ መምህር ግርማይ፣ ከም ካልኦት ኣብ ኣካዳሚ ኣተኪሮም ዝሰርሑ ዘለዉ በዓል መምህር መርሃዊ ያዕቆብ፣ ብፍላይ ናትካ ከዓ ብዝሕ ዝበላ ኣብቲ ኣርእስቲ ከይደን ዘዳለኻየን ሸውዓተ መፅሓፍቲ ኣብ ሓደ ፍርቂ ሰዓት ዝዛዘም ኣይኮነን። ካልእ እዋን ክንረኸብ ኢና። ብሕጂ ተዳልዎ መፅሓፍቲ እውን ዕዉት ክኾነልካ ይምነ። ንስለቲ ሰፊሕን ምቕሉልን ሓበሬታኻ ከዓ ኣመስግነካ። ኣብ መወዳእታ ግን ትብሎ እንተለካ ንዓኻ ዕድል ክበካ። ሕራይ ደጊመ ምስጋና ይቐርብ። ንዓይ ነዚ ንእሽተይ ስራሕ እዚ ሰሪሐ ከም ዓብዪ ስራሕ ርኢኹም ናብ ስቱድዮኹም ዓዲምኩም ከምዚ ዕድል ፈጢርኩም ከምዚ ዓይነት ቃለ መሕትት ክገብር ስለ ዝገበርኩም ዓብዪ ምትብባዕ ፈጢርለይ ኣሎ። ኣብ መጻኢ ኸኣ ካብዚ ንላዕሊ ከበርክት ተስፋ ገብር። የቐንየልና። ዝኸበርኩም ተኸታተልትና ምስ መምህር ፍቕረ ንርኣዮ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።